إذا حج سدلكم زلخو خفال تمال سلا زي سددكلكمن مشاتون سلا زملس مكحة حسيت حتسر زبالة ينبر مشاتانو حبيلة سلسطة ويكل تخفال حيزلكم كم زماتزك على اندعاتخو نحجيقن ازي استماع وروا عفتا بعفة تاريخ النفلت امدري عسمعتنياتات بزي حملو بزنبرو زمن صحفتو نايتا سفيح قزعات زنبرا نكسنت عب حدا نئشي من اسي مركوس ناي زمن اسي زسم دما مرلين سلام جوسي تحاوغم يمساقم زلخو نلوم دما مرلين كام مبل 58 كفال جميرة يحيزلكم ماتي زلخو عبز حالف غفال كابز رأنايو ارتر بحدو اوزغار استبهالت انقالي كابتون ديزاير استبهالا سلسته سانتيم تسيديدلو نعوو تقبيلوه نافردخ قرب مخانو فليتو عبت فردن تزي قريبو دما نكاميلوت وي نعوو عب شجر كموت اخم زخيل قايس مسنوغرو نابتن سلسته قز انزي الرأي اسمعتنياتات كيدو انتاي بدلين داب بحرقانن بزي سرعتن كحتن كله نساتن دما نعو قتلا ز حسبا نمودريد هرمو ارتر نزم اسرائي مودريد بناتي قدلت كمود قريبيلو نابني قريتان خحت كيدو اخونغن ماجيك اب كاميلوت فقط سلازبلو بد حسبا يتسمامعن نايزوت يدما نارتر شجر كم زقات محبيرن اتي حميمي يزبلنا مودريد ملو بملو حاوي خصنحم كلون مرلين دما نز تعذيبو مودريد نارتر قتلو خمزخيلن اتن سلستا اب ديزاير زرخ تنقلتي موتن شجرن كمتصك اي زبلو شجرن زقتلو سبن مودريد كخون كم زخيل مرلين جميتو رينا ودينا نيرنا ابزا خفالون كنقصل كلنا كلتيوم حوات غوينن الينن نامنا يبقوا مقابر كيدون بصيحمو دحري دما مستم ناي كاميلوت وتحدراتن مس بعل ارترن داتملس خلو بتچاكا اتا مرزا مورغانا تكتاتلون كم زصنحتن قال حماق نغر ابلعليون كم زحسبتن نرئي كلاتهم برغو منفس انداخدو خلو مورغانا تحابئا بقدميهم تخيدمو نافت سعري قال ماجيك تزارب عبزي كيزيزي نساتهم نافت نسا ماجيك زغبرتو لبوتا مس بصحو كافت مريت اتمان داوزو نتوم افراس سلازا سنبدوم يبتاتونو بعال سر ليون دما اتوم حيزمهم زنبرو فراس تمن مصيمهم كعغرغرو مجمرو مريت وديقو رؤسو تحريمو حالوات خطف خلو نرئي غن كلاتهم بستقالهم متن غوينون بتوم اتمان متان كيتنكس بخالق بوتا خم تخيدن فرس غيرا خم تغالب نغبرو انت خونغن غوين بتزخدت توتا مورغانا صنيحه تخطرا نمورغانا زرعيت غوين اندغنا تمليسا كتحدم تفتن انت خونغن بقليلو ابرح كوينا ماجي غيرا مسمريت اغاچا حلواتا خم تطف تغبرا ناب كاميلوت مسكدناون بعال سرليون بارسيفال مريت مسودقو بتومات مان سلستنخسو حاجزن حكمنان متان كرغبو ناب غايس يوسدو انت خونغن ارتر متيو مسوم زسددا غوين مسانا غوين نابي كيدايلو حتم اتي دحان زلو إلين دما نكاميلوتكو بفرس كم تملت غيرنا يانيرنا نابزي اتوت اندايلو نسو نبعلو يسنبد ارتر عزي سنبيدو صباح نغو نغوين كندلا غنوصينا تدالو يلو مخيد غايس دما نبعر بارسيفالن سر ليونن اب ايدم تنخيسم زلو بوتا اندارأي اذا عينت تمنزين تنخيسكا قلطيفكا ختموتي خنبر تخيل كمزي ناي بعال سر ليون اندا محايشون اندا حاشو من يزمت زلو اذا نغرزي ماجيك كم زلو رقصينيا يبلون مرلين دما ناب ارتر يمرحمو بعل سرليون نستانخسو مسرعي غايس ابز نغرزي ماجيك كم زلو يغميتو سلازي نايزت حتاتيت مورغانا خدكون تخيل يابلو ارتر نزندا سمع مليسو غشاغل يجمر كالاي غيزي غوين كاب ايدي طفي اندابله كچنق زرعيو مرلين دما بزحاي تچنق دلينا خنرخب اينايلو اصناني عو خيد نصبحيت نغو كلاتهم توم تهدراتن ارترن نغوين كدلي خوت خلو غوين ون كافت حالواتات في اتو زنبرت كونتات نقيحة مس مورغانا خمزلا رئات سنبد مورغانا دما نعاخيلو ارتر ممصو سلا زيترف عبز حيزك لخو نعناي نابزد لخو وسدكي ددحرا خدما ارتر كمصيو انا دما خحز ايلاتا افرسا ديبا مورغانا نغوين دما عسير انداغو تتحت كي تجمر ماي كي ترف غوين صمي انت بلتا نسخاب تساتيلا مورغانا نمريت تدفو بعل ارترون غوين نابزد افو اتوتا بصيحم
ፈረሳ ምስ ረኸብዎ እቲ ናይ እግሪ መርገፂ ብሓይሊ ስለ ዝተበጠሰ ገለ ሰብ ኣገዲዱ ብሓይሊ ወሲድዋ ዘሎ እንዳበሉ ኣሰራ እንዳተኸተሉ ጉዕዞኦም ይቕጽሉ። እንተኾነ ግን ነዊሕ ከይከዱ መሬት ክመስል ስለ ዝጀመረ ነቲ ኣሰር ናይ ጎይን ክርእይዎ ከጸግሞም ይጅምር። በዚ ምኽንያት ድማ ጽባሕ ጉዕዞና ንቕጽል ሕጂ ግን ንዓርፍ ኣብዚ ኣርተር ብልዎ። ኣርተር ግን ኣብ ቀረባ እያ ትህሉ ቀልጢፍና ከይድና ክንረኽባ ኣለና ብሎም። እንተኾነ ግን ቶም ካልኦት ንዓኣ ክንስዕብ ክንብል ነቲ ኣሰር ከይንስሕቶሞ ዝገደደ ከይንጠፍእ ብልዎ። ጎወይን ድማ ከይፈተወት ብሞርጋና እንዳተጎተተት ምሉእ ለይቲ ክትጓዓዝ ሓዲራ ናብ ሓደ ቦታ በፂሐን ግን ናብኡ እትያ ናብ ሓደ ጸልማት ሸላ ዝመስል ዝተፈላለየ ናይ ዓበይትን ናይ ህፃናትን ድምፂ ዝስማዓሉ ኣዝዩ ጸልማት ክፍሊ እትያ ሞርጋና ዓፅያታ ትኸይድ። ጎወይኑን እቲ ጸልማት ጥራይ ከኣኽላ ናይቶም መናፍስቱ ዝመስሉ ዝተፈላለየ ድምፂ ኣእምሮኣ ክብፅብፃ ጀሚሩ ኣብ ጭንቀት ተኣቱ። ኤሌን ሓዋ ንጎወይን ድማ ነታ ሓንቲ ሓፍቱ ዝኸሰራ ኮይኑ ስለ ዝተሰምዖ ኣዝዩ እንዳተጨነቐ ሓፍተይ ንዓይ ብዙሕ መስዋዕቲ ከፊለ ዓብያትኒ በዘይ በኣ ኣብዚ ደረጃ እዚ ምበፃሕኩን ናይ ግድን ከድሕና ኣለኒ እንዳበለ ክጭነቕ ይጅምር። ሽዑ ንምሸቱ ኩላቶም ደቂሶም ከለዉ ሰር ሊዮንን ፐርሲቫልን ተመሳሳሊ ሕልሚ ኣብ ተመሳሳሊ ሰዓት ሪኦም ሰንቢዶም እትስኡ። በዓል መርሊን ድማ ሰንቢዶም መፁሞ ክልቲኦም በብተራ ሓደ ዓይነት ሕልሞም ክዛረቡ ይጅምሩ። ኣብ ሓደ ኣዝዩ ጸልማት ዝኾነ ቦታ ዓይንኻ ኣይኮነን ክትሪእሉ ፀሓይ ከማን ኣትይዎ ዝፈልጥ ዘይመስል ኣዝዩ ብርቱዕ ናይ ቆልዑን ናይ ዓበይቲ ኣውያትን ዕግርግርን ከም ዝሰምዑ። ከምዚ ዓይነት ጸልማት ቦታ ቅድሚ ሕጂ ርኢና ይንፈልጥ ኢና ወላ ሓደ ይመርኣይ ዘይብሉ ብልዎ። ኣርተር ድማ ነዚ ድሕሪ ምስምዑ ምናልባት እዚ ዝረኣኹሞ ቦታ ዳርክ ታወር ከይከውን ካብ ቀደም ጥንቲ ከም ዝዕለል ተኾይኑ ብዙሓት ወተሃደራት ናብቲ ቦታ ከይዶም ሞይቶም ከም ዝተረፉ እዩ ዝዕለል። ሕጂ እውን ሰባት ናብኡ ይከዱን እዮም። ሰብ ክፈልጦ ድማ ኣይድለን ኢሉ ዕላሉ ይቕጽል እሞ ኣብ መንጎ ግንግዌን ዝዛረብዎ ዘረባ ሰሚዑ ኣነ ድማ ኣፕል ዝጥዕም ቺዝ ክበልዕ ጸኒሐ ከም ናተይ ሕልምኸ ዝረኣየ ደሎ ሃለውለዋይ ትበሉስከ ኣደቁስና ኢልዎም። ጎወይን ቀባጽ ገዲፍዎም ምድቅስ። ጎወይን ጣጣ መዓንዱ ኩላቶም ድሕሪ ምድቃሶም ግን ኣርተርን መርሊንን በይኖም ተፈልዮም ከመኢሎም ሰር ሊዮንን ፐርሲቫልን ተመሳሳሊ ሕልሚ ክርእኹ ኢሎም ኢሉ ንመርሊን ይሓቶሞ። መርሊን ድማ ክልቲኦም ኣብ ዝሓለፈ ከም ዝነገርኩኻ ብሓደ ዓይነት ተመን እዮም ተነኺሶም። ስለዚ ሞርጋና ዝሰርሐቶ ናይ ማጂክ ተመን ስለ ዝነበረ ንዓኻ ብኦም ጌራ እንዳመርሐት ናብ መጻወድያ ከተእትወካ ሓሲባ ከይትኾን ብሎ። ኣርተር ግን ብርግጽ ሞርጋና ንጎወይን ሒዛታ ናፍቲ ዳርክ ታወርያ ከይዳ ክትኮን ትኽእል ኢሉ ናብኡ ንኽኸይድ ይውስን። ብዛዕባ ሞርጋና ካብ ተዛረብና ድማ ምስክነይቲ በይናፍቲ ጸልማት ተኣሲራ ገለ ጸሊም ደም ዝመስል ኣብ ኩሉ ትዘላቶ ተንጠልጢሉ በቲ ነገር ፈሪሓን ተረሓቐት እውን ናይቶም ህፃናት ኣውያት ናብ እዝና እንዳተመላለሰ ከቢድ ጭንቀት ክኾና ይጅምር። ንጽባሒቱ ንግሆ ኣርተር ናፍቲ ዳርክ ታወር ዝተባህለ ቦታ ንኽኸይድ ከም ዝወሰነ ነቶም ወተሃደራቱ ይነግሮም። ኤሌን ድማ ንሓፍተይ ክብል ዝኾነ ይኹን መስዋዕቲ ንኽኸፍል ድልውየ ምሳኻ ክኸይድ የብሎ። በዓል ፐርሲቫል ሰር ሊዮን ድማ ንሕና እውን ክንከይድ ድልዋት ኢና ጎወይን ንግስትና እያ ከምኡውን መሓዛናን ሓፍትናን የብሉ። ናይ ኩሎም ዘረባ ሰሚዑ ጎወይን ቀባጽ ድማ ኣነኮ ንኸምዚ ዓይነት ሽግራት የተፈጢረ ግዴታ ምሳኹም መኻደይ ዘይተርፍ ይብሎም። መርሊን እውን ካብ እግሪ ኣርተር ከም ዘይተርፍን ኣቐዲሙ እውን ንጎወይን ክንረኽባ ኢና ኢሉ ቃል ኣቲሉ ስለ ዝነበረ ኩላቶም ብሓባር ናብኡ ይጓዓዙ። ጎወይን ድማ ኣብ ጭንቀት ተዋሒጣ ናይ ኤሌን ሓዋ መንፈስ መጺ ይዛረባ። ንሱ መሲልዋ ናይ ብሓቂ ምስ ተዛረበት ግን ስሒቑዋ ይጠፍእ። መሊሱ እውን ናይ መርሊን መንፈስ እንዳተረኣያ ክትዛረቦ ኢላ እንተቐረበት ይጠፍእ። ንእሽተይ ጸኒሓ ግን ሞርጋና ነቲ ክፍሊ ተኸፍተላ እሞ ንዕውፅ በቃ የኣኽለኪ እዚ ጭንቀት ኢላ መግቢ ከተብልዓ ሒዛታ ትኸይድ። በዓል ኣርተር ድማ ናብቲ ቦታ ንኽኸዱ ኢሎም ኣብ ውሽጢ ሓረግ ዝበዝሖ ቦታ ኣትዮም ሙሉእ መዓልቲ ክጓዓዙ ይውዕሉ። እንተኾነ ግን ኩሎም ምስ ደኸሙ ዘለውዎ ቦታ ተስተውዓሉ ዜሮም ናብ ሓደ ቦታ ክመላለሱ ውዒሎም ምዃኖም ተረዲእዎም ተስፋ ቆሪጾም ኮፍ ይብሉ። መርሊን ግን ተስፋ ከይቆረጸ ኣርተር ተስእ ጥራይ ክንከይድ ኢና ከነምጽእ ኣለና ግድን ንጎወይን ብሎ። ሞርጋና ድማ እንታይ ከም ዝሓሰበት ንጎወይን ናብ ጥዑይ ወንበር ሒዛታ ትኸይድ እሞ ብሓንሳብ ክልቲአን ኮፍ ኢለን ድራር እንዳብልዐታ ኣነ እውን ልክዕ ከም ዝናትኪ ንኽልተ ዓመት ተኣሲረ እየ ተሳቒ ልክዕ ኣብዚ ስኽ ዝኣተኽዮ ድማ ስለ ዝነበርኩ ካብ ዝፀዊዑ ዘውፀኒ ሰብ ተዝረክብ ኢለ ኩሉ ግዜ ይምነ ነይረ። ጎወይን ግን ዋላ እኳ ጥዑይ ጌራ ትዛረባ ተሃሉ ሞርጋና ቀስ በቐስ ከተታለላ ከም ዝሓሰበት ተረዲእዋ ንምንታይ ከምዚ ትገብሪ ዘለኺ
ሕማቕ ሓሲብ ክብልዕለይ ከምዚ ትገብሪ ከም ዘለኺ ይርድአኒ እዩ ትብላ። ቃስ ብቐስ ግን ናይ ሞርጋና ዓላል እንዳሰምዐት ከተሕዘና ትጅምር ሞርጋና። በዓል መርሊን ድማ ኣብቲ ጫካ ደቂሶም ከለዉ ለይቲ ድምፂ ሰሚዑ መርሊን ተስኡ ይኸይድ እሞ ናይቲ ጫካ መንፈስ ንግስቲ እየ ትብል ሓንቲ ማብ ዝተባህለት ደቃቕ ፍጥረት ትረኽቦ። ኤምሮስ ኢላ ምትፀውዐቶ መርሊን ተገሪሙ ክጥምታ ይጅምር እሞ እንታይ ኺሉ ሓታ ንሳ ድማ ብዛዕባ እዚ ቦታ ጥዕየራ ስለ ትፈልጥ ካብዚ ክትወፅእ ተደሊኹም ቀሊል እዩ፣ ነገራት ከምቲ ትርእይዎ ዘለኹም ዘይኮነ በንጻሩ እዩ። ናብ የማን ደሊኹም ናብ ጸጋም ተደሊኹም ናብ የማን፣ ንቕድሚት ተደሊኹም ንድሕሪት እንዳኸድኩም ካብዚ ክትወፅእ ትኽእሉ ኢኹም ትብሎ። መርሊን ቀፂሉ ናብቲ ዳርክ ታወር ዝበሃል ምስ በጻሕና ግን እንታይ ከጋጥመና ይኽእል ኢሉ ሓታ ንሳ ድማ ናብኡ እኮ ትበጽሑ ይመስለንን እንተበጺሕኩም ግን ኣዝዩ ጭንቀት ዘለዎ ቦታን ኩሉ ሰብ ዝፈርሖ ቦታ እዩ ትብሎ። መርሊን ተወሳኺ ሕቶታት ከይሓተታ ንኽትከይድ እንዳተበገሰት ጥዑይ ጌርካ ከምቲ ዝበልክኻ ግበር፣ ሓደ ሰብ ድማ ካባኹም ኣይምለስን እዩ፣ ኣብቲ ቦታ ምስ በጻሕኩም ክመውት ኢላቶ እንዳሰሓቐት ትኸይድ። መርሊን ነዚ ምስ ሰምዐ መሊሱ ይሻቐል። መን ክመውት ኢሉ ዓቕሉ ክጸቦ ይጅምር። ተወሳኺ ሕቶታት ዋላ እኳ ክሓታ ተደለየ ስለ ዝኸደት ኣማራፂ ሲኢኑ ይምለስ። ሽዑ ንጽባሐይቲ ወጋሕታ መርሊን ልክዕ ከምቲ ማብ ዝተባህለት ንእሽተይ ፍጥረት ዝበለቶ ንዓይ እሞንን ኢልዎም ንበዓል ኣርተር ደድሕሪኡ ክጓዓዙ ይጅምሩ። ንሱ ድማ ማጅግ እንዳተጠቕመ እታ ጓል ዝበለቶ እውን እንዳተጠቕመ በንጻሩ እንዳኸደ ናብ ሰሜናዊ ማእዘን ገይሩ ናብቲ ናይ ዳርክ ታወር ዝወስድ መገዲ በረኻ የውፅኦም። ሽዑ ኩላቶም ንመርሊን ከመይ ገይሩ ውፅዎም ተገሪሞም እንዳድነቕዎ ናብቲ ዳርክ ታወር ንኽኸዱ በቲ ምድረ በዳ ዝመስል መገዲ ክጓዓዙ ይጅምሩ። ናይ ግዌን ስቓይ ግን ኣብቲ ዳርክ ታወር ቀጻሊ እዩ ዘሎ። ሕጂ እውን ኣብ መንጎ ሞርጋና ትመጽእ እሞ ንዒ ንብላዕ ዝደለኽዮ ነገር ሕተትኒ፣ ኣነ ናይ ቀደም መሓዛኸ እኮ ብዙሕ ኣይተጨነቒ ኣይትፍርሕኒ እንዳበለት ንግዌን ከተታልላ ዋላ እኳ ተፈተነት። ግዌን ግን ንሞርጋና ጠቕላላ ስለ ዘይተኣምና ዋላ እኳ እንታይ ክትገብራ ከም ዝደለየት ተዘይፈለጠት ምስማዓት ኣብያ። ሞርጋና ድማ ደሓንበሊ ኣብዚ ስቓይ ትሒሽክስ ጣዕሚዮ ሓሳብ ተቐይርክ ግን ፀውዕኒ ኢኺ ኢላታ ትኸይድ። በዓል ኣርተር እውን ጉዕዞኦም ቀፂሎም እቲ መገዲ ቀረባ ይመስል ዋላ እኳ ተነበረ ኣዝዩ ስለ ዝረሓቐን እቲ መገዲ እውን ኣዝዩ ብርቱዕ ሙቐት ስለ ዝነበሮ ናይ ፐርሲቫል እግሪ ከይተረፈ ክቆስል ይጅምር። እንተኾነ ግን ንኸምዝታት ግዜ ሂቦም ክዳናጎዩ ስለ ዘይብሎም መንገዶም ይቕጽሉ ኩሎም እንዳተጻወርዎ። መከራ ኣብቲ ጸልማት ዝበዝሕ ዘሎ ግዌን ድማ ተጨኒቓ እዝና ዓቢሳ ኣብቲ መሬት ደቂሳ ኣምሪራ ትበኪ። እንተኾነ ግን ኣብ መንጎ ናይ ኣርተር መንፈስ መጺእ ክጽዋዕ ይጅምር። ግዌን ግን ስለ ዝተረድኣ ረሓቐለይ ናይ ብሓቂ ኣርተር ኣይኮንካን ንስኻ ትብሎ። እንተኾነ ግን እቲ መንፈስ ኣነ እየ ኣርተር እመንን እንዳበለ ይቐርብ እሞ ግዌን ድማ ሓቂ መሲልዋ ክትኣምኖም ጀመረት። ሕጂ እውን እዚ ሃንደበት ስሒቕዋ ጥፍእ ይብል። በዚ ምኽንያት ግዌን ጭንቀት በርቲዕዋ ኣውያት ተድርግሖ። ኣብዚ ግዜ እዚ ሞርጋና መጺኣ ሓቒፋ ኣጆኺ ኣነ ኣለኹልኪ ንዓይ ጥራይ እመንን እምበር ሰላም ክኽበኪ ኢላታ ተእመና። እንተኾነ ግን ሃንደበት ግዌን እቲ ነገራት ተሓሳሲብዋ ሞርጋና ኻባይ ረሓቒ ምሳኺ ክሓብር ኣይደልኒ ካብ ምሳኺ ዝኸውን ኣብዚ ኾይነ ተዝመወት ሕሸን ትብላ። በዓል ኣርተር እውን ነዚ ቀረባ ክመስል ዝጸንሐ መገዲ ብዙሕ ሰዓታት ወሲዱሎም ናብቲ ዳርክ ታወር ዝተባህለ ቦታ ይበጽሑ። እንተኾነ ግን ትገዛ ስቑኢል ተኸፊቱ ስለ ዝጸንሐ መርሊን ገለ ነገር ክህልዎ ይኽእል ኢሉ ይጠራጠር። ቅድሚት ዝኸይድ ዝነበረ ኤሌን ድማ ዝረገጾ ቦታ ማንቲክራማ ክወፅእ ስለ ዝረኣየ ነቶም ድሕሪኡ ዘለዉ ተጠንቀቑ፣ ሓደገኛ እዩ እዚ ቦታ ኢሉ የጠንቅቖም። ነሳቶም እውን ነቲ ብቅድሚኦም ዘሎ ዝርገጽ መሬት ዝተፈላለየ መሳርሒ እንዳሰንደው ነቲ ማንቲክራማ ከምዚ ውንጨፍ ገይሮም የስሕትዎ። መርሊን እውን ከምቲ ናይ ኩሉ ግዜ ንኣርተር ካብ ሞት የድሕኖ። ቅድሚ ኩሎም ግን ኤሌን ተሳጊሩ ስለ ዝወደአ ንሓፍተይ ዝኹሉ ሽግር ኣብ ልዕሊያ ዝወረደ ኣነ እየ ተሓታቲ፣ ንስኹም ቀሲልኩም ምፁ፣ ኣነ ሓሊፈ ክጸኒሕ ኢልዎም ናብ ግዌን ኸይድ። ዕድል ገይሩ እውን ንግዌን ክረኽባ ግዜ ይወሰደሉን። እንተኾነ ግን ብማጅግ ዝንቀሳቐስ ሞርጋና ገዲፋቶ ዝኸደት ሰይፊ ክሕልዋ ጸኒሑ ንግዌን ኤሌን ክበኣስ ይጅምር። ግዌን ድማ ሓዋ መታን ከይሞት እታ ሰይፍ ህይወት የብላን ክትስዕራ ስለ ዘይትኽእል ኣይትቃለስ ምስኣ ትብሎ። ብዙሕ ኣይደንጉየን ዘረብኣ እውን እታ ብማጅግ ትንቀሳቐስ ሰይፊ ንኤሌን ትወግኦ። ኤሌን ድማ ተጻዊሩ ተወጊኡ ከሎ ተቃሊሱ ፍኒስትራ ከፊቱ ንደገ ከም ትወፅእ ገብራ እሞ ነታ ሰይፊ ድሕሪኡ ዓፂዎ ናብ ሓፍቱ ይምለስ። ናብ ሓፍቱ ምስ ተመለሰ ኣብ መሬት ይዝርጋሕ።
ሓፍቱ ድማ ኣዝያ እንዳተሻቐለት ንዓይ ክትብል ዋጋ ከፊልካ ኢኻ ኮሪዕልከ እየ ትብሎ። ንሱ እውን ብኣኺ እውን ሓፍተይ ኣነ ኣዝዩ ዝኮርዕ ኢልዋ ብሰይፊ ተወጊኡ ስለ ዝነበረ ብዙሕ ከይደንጎየ ኣብ ኢድ ጉዌን ሓፍቱ ንሓዋሩ ይመውት። በዓል ኣርተር እውን ናብቲ ቦታ ምስ መፁ ኤሌን ከም ዝሞተ ሪኦም ኣዝዮም ይሰንብዱ። መርሊን እውን ነዚ ምስ ረኣየ ኣብቲ ጫካ ከሎ ሓደ ካባኹም ክመውት እዩ ዝበለቶ። እታ ደቃቕ ፍጥረት ዘረባ ዘኪሩ ኤሌን መንባሩ ይርዳእ። መወዳእቱስ ኤሌን ሓዊ ጉዌን ተፋኒናዮ። ሽዑ መወዳእታ ናይ ዘኽፋል ኩላቶም ብሰላም ተመሊሶም ንኤሌን እውን ዘግብኦ ናይ ስነ ስርዓት ቀብሪ ገይሮም ሬስኡ የፋንውዎ። መርሊን እውን ንጋየስ ኩሉ እቲ ዝተፈጥረ ይዕልሎ። ንምሸቱ ግን ዘይተጸበህናዮ ነገር ጉዌን ለይቲ ምስ ኣርተር ደቂሳ ኮላ ሃንደበት ተሲኣ ትወፅእ ካብ ካሚሎት። ሽዑ ናፍቲ ጫካ ምሪሓ ምስታ ጸላኢታ ዝነበረት ሞርጋና ብፍቓዳ ክትራኸብ ኮላ ንርኢ። ሽዑ ኣዝዩ ብዘዳናግር ኩነታት ክልቲአን ተሓቋቒፈን ከምቲ ዝሓሰብናዮ እዩ ኮይኑልና ኣርተር ኣይጠርጠረንን ትብላ ጉዌን ንሞርጋና። ሞርጋና ድማ ኣዝያ እንዳተሓጎሰት እወ ሕጂ ንመን ክትኣምኒ ከም ዘለኪ ተረዲእኪ ሓቀይ ትብላ። ጉዌን ድማ ተቕብላ ኣቢላ እወ ንዓኸ ጥራየ ዝኣምን ሞርጋና ንበዓል ኣርተርን ካልኦት ወተሃደራቱን ከመይ ደየ ዝጸልኦም ትብላ። ሞርጋና ድማ በቃ ንዕኡ ካብ ስልጣን አውሪድና ንሕና ክልቴና ተሓጋጊዝና ንካሚሎት ክንመርሓ ኢና ትብላ። ጉዌን እውን በቲ ሓሳብ ክትሰማማዕ ርኢና ምስክነይቲ ጉዌን ኣብ መወዳእትኡስ ኣብ ትሕቲ ቁፅፅር ሞርጋና ከም ዝወደቐት ንርዳእ። ናይ ኣርተር ብሕጂ ዝመጽእ ፈተና ብሰንኪ ሰበይቲ እዩ ክኸውን ዝመስል። መርሊን መበል 58 ክፋል ግን ኣብዚ ትውድእ። ናይ ሎሚ ዓንቲ ክፋል ሓፂረልኩም ክኸውን ይኽእል ግን ኣብዚ 2 መዓልቲ ንእሽተይ ግዜ ሓፂርኒ ስለ ዘሎ ንእሽተይ ሸለል ክትብሉኒ ኢኹም። ኣብ ዝቕፅል ግን ከምቲ ናይ ኩሉ ግዜ ኣንዋሕ ኣቢለ ከምፀልኩም እየ። ነዛ ቪድዮ ላይክ ምግባር ኣይትረስዑ። ኣብ ዝቕፅል ክሳብ ንራኸብ ሰሰናዩ።